ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኽ ቅድድም ብሽክለታ ልዕሊ 100 ናይ ፕሮፌሽናል ዓወታት ዘመዝገቡ ተቐዳደምቲ ውሑዳት እዮም። እቲ ብቐረባ ነዚ ኣሃዝ ዝሓለፈ ድማ እንግሊዛዊ ማርክ ካቨንዲሽ እዩ። ማርክ ካቨንዲሽ ዓወታት ሻምፒዮን ዓለም፣ 16 ናይ መድረኽ ዓወታት ጂሮ ዲ ኢታልያ፣ 35 ናይ መድረኽ ዓወታት ቱር ዲ ፍራንስ፣ ሰለስተ ናይ መድረኽ ዓወታት ቮልታ ስጳኛ ዝርከብዎም ብድምር 165 ናይ መድረኽ ዓወታት ኣመዝጊቡ እዩ። ድሕሪ ናይ 18 ዓመታት ናይ ብሽክለታ ጉዕዞ ጥሮታ ወፂኡ። ኣብ ዝቕጽል ዓመተ ውድድር ሓሙሽተ ተቐዳደምቲ 100 ናይ ፕሮፌሽናል ዓወታት ናይ ምእታው ተኽእሎ ክህልዎም እዩ። ቀዳማይ ፈረንሳዊ ኣርናው ዲማር። ኣርናው ዲማር 97 ናይ ፕሮፌሽናል ዓወታት ሒዙ ናብ ዝቕጽል ዓመተ ውድድር ኣቕኒዑ ዘሎ። ምእላይ ማርክ ካቨንዲሽ ካብ ውድድራት ምእላይ ስዒቡ ድማ ኣርናው ዲማር ካብ ወርሒ ጥሪ ጀሚሩ ኣመዝጊቦ ብዘሎ 97 ናይ ፕሮፌሽናል ዓወታት ኣብ ንጡፍ ውድድር ካብ ዝርከቡ ተቐዳደምቲ እቲ ዝለዓለ ዓወታት ሒዙ ውድድሩ ዝፍልም ተቐዳዳማይ እዩ። ኣርናው ዲማር ኣብዚ ዓመተ ስፖርት ነቲ 100 ዓወታት ንኽበጽሕ ናብ ኣሬካ BNB ተጸንቢሩ። ካብቶም ኣብ ዝሓለፈ ዓመታት ክወዳደረሎም ዝጸንሐ ናይ ግራንድ ቱር ውድድራት ኣርሒቑ እዩ ውድድራቱ ከሳልጥ ጸኒሑ። ኣብቲ ወርቃዊ ግዜኡ ኣብ ዙር ፈረንሳ፣ ጂሮ ዲ ኢታልያን ሚላን ሳን ሬሞን ናይ መድረኽ ዓወታት ከመዝግብ በቒዑ ዝነበረ ተቐዳዳማይ፣ ነዚ ዓመተ ስፖርት ኣብ ንኣሽቱ ውድድራት ኣተኪሩ ጋንቱ ኣብ ደረጃ ወርልድ ቱር ዘጽንሓ ነጥቢ ኣብ ምእካብ እዩ ተጸሚዱ ጸኒሑ። ኣርናው ዲማር ኣብ መወዳእታ ኣዋርሕ ናይ ዝሓለፈ ዓመት ናብ ኣሬካ ሳምሲክ ድሕሪ ምጽንባሩ፣ ክልተ ዓወታት፣ ኣብዛ ተዛዚማ ዘላ ዓመተ ስፖርት ድማ ክልተ ናይ መድረኽ ዓወታት ኣመዝጊቡ እዩ ናይዚ ዓመት ምዕራፉ ዓጽዩ። ኣብ ዝቕጽል ዓመተ ስፖርት 100 ዓወታት ንኽበጽሕ ሰለስተ ዓወታት ጥራይ ይተርፎ። ኣርናው ዲማር ኣብቲ ወርቃዊ ግዜ ብቑጽሪ ኣዝዮም ውሑዳት ዓቐበት ወጺኦም ቅጽበታዊ ውድድር ናይ ምግባር ዓቕሚ ዝነበሮም ተቐዳደምቲ እዮም ነይሮም። ኣብዚ ግዜ እዚ ግን ቁጽሪ ስፕሪንተራት ናይዚ ሓድሽ ወለዶ ብቁጽርን ዓቕምን ኣዝዩ በርኪቱ ብምህላዉ፣ ካብቲ ንኣርናው ዲማር ነቲ ናይ ነዊሕ ዓመታት ዕላምኡ ኣብ ሓጺር ግዜ ክውን ካብ ምግባር ዝዕንቅጽ እዩ። ካልኣይ ኖርዌጃዊ ኣባል ኡኖ ኤክስ ፕሮ ኣሌክሳንደር ክሪስቶፍ። 37 ዓመት መሊኡ ዝርከብ ኣሌክሳንደር ክሪስቶፍ ብ97 ናይ ፕሮፌሽናል ዓወታት ዝቕጽል ዓመተ ስፖርት ን100 ዓወታት ንምብጻሕ ካብ ዝቃለሱ ተቐዳደምቲ ሓደ እዩ። እዚ ምስ ምምጻእ ቢንያም ግርማይ ካብ ኢንተርማርሸ ወጺኡ ናብ ናይ ሃገሩ ጋንታ ኡኖ ኤክስ ፕሮ ተጸሚሩ ዝርከብ ክሪስቶፍ፣ ናይ ጋንቱ ብቐዳማይ ደረጃ ዝስራዕ ቮላቺስታ ብምዃኑ፣ እታ ጋንታ እውን ካብ ግዜ ናብ ግዜ ዓቕማ ትበርኽ ብምህላዋ፣ ክሪስቶፍ 100 ዓወታት ንኸመዝግብ ኣበርክቶ ክትገብር ድልውቲ ዘላ ጋንታ እያ። ኣቐዲሙ ኣብ ዙር ፈረንሳ፣ ዙር ፍላንደርስን ሚላን ሳን ሬሞን ተዓዋቲ መድረኽ ክኸውን በቒዑ ዝነበረ ተቐዳዳማይ፣ ዕድሚኡ ደፊኡ ብምህላዉ ዝቕጽል ዓመት 100 ዓወታት ንምብጻሕ ኣብ ዝገብሮ ቅልስ ኣዝዩ ከቢድ ብድሆታት እዩ ከጋጥሞ። ቅድሚ ሕጂ ኣብ ወርቃዊ ግዜኡ ዝነበሩ ናሽኳ ተቐዳደምቲ ኣብ ዓቐብ ዝቑረጹን ዓቐብ ዛዚሞም ኣብ ሕንጻጽ ክበጽሑ ዘይክእሉ ዝነበሩ እዮም። ኣብዚ ግዜ እዚ ግን ከም ቢንያም ግርማይ፣ ኣርናው ዲላይ ዝኣመሰሉ ዓቐብ ተጸሚሞም ክወጹ ዝኽእሉ ሓደሽቲ ወለዶ ቮላቺስታታት ተቐልቂሎም ብምህላዎም ገለ ካብቶም ኣብ ቅድሚ ኣሌክሳንደር ክሪስቶፍ ዘለዉ ብድሆታት እዮም። ኣሌክሳንደር ኣብ ህልውቲ ክለቡ ብከም ዮናስ ኣብርሃምሰን፣ ሶረን ዋረንስጆልድ ዝኣመሰሉ መራሕቲ እናተሓገዘ ሸሞንተ ናይ መድረኽ ዓወታት ከመዝግብ በቒዑ እዩ ኣብዚ ዓመተ ስፖርት። ኡኖ ኤክስ ፕሮ ካብ ዘላቶ ናይ ፕሮ ኮንቲነንታል ቲም ኣብ ቀጻሊ ናብ ደረጃ ወርልድ ቱር ናይ ምዕባይ ዕላማ ሒዛ ብምህላዋ ኣብቶም ብዙሕ ነጥቢ ክሕፈሶም ዝኽእሉ ናይ ሓደ መዓልቲ ናይ ክላሲክ ውድድራት ኣተኲራ እያ ክትሰርሕ ከም ውጥን ሒዛቶ ዘላ። ነዚ ክውን ክገብረላ ዝኽእል እንኮ ናይ ቅጽበታዊ ውድድር ክኢላ ድማ ኣሌክሳንደር ክሪስቶፍ እዩ። እዚ ኖርወጃዊ ልዕሊ ኣርናው ዲማር ቀዲሙ ን100 ዓወታት ክበጽሖ ተገሚቱ ዘሎ ተቐዳዳማይ እዩ። ሳልሳይ ኤልያ ቪቪያኒ። ኤልያ ቪቪያኒ ብ89 ናይ ፕሮፌሽናል ዓወታት ናብ 100 ተጸጊዑን ተቓሪቡን ዝርከብ ተቐዳዳማይ እዩ። ኤልያ ቪቪያኒ ብዝያዳ ኣብ 2010ታት ኣባል ቤልጅማዊት ኩዊክስቴፕ እንከሎ ሓደ ካብቶም መትሓዚ ዘይነበሮም ናይ ሽኳ ተቐዳደምቲ እዩ። ቪቪያኒ ድሕሪ ናይ ኩዊክስቴፕ ጉዕዞኡ ዋላ እኳ ምስ ከም ኮፊዲስን ኢኒዮስን ዝኣመሰላ ክለባት ናይ ምጽዋት ዕድል ረኺቡ እንተነበረ፣ እቲ ዝተለምደ ብሉጽ ቁመንኡ ግን ዳግማይ ክረኽቦ ኣይከኣለን። ኣቐዲሙ ክጻወተላ ዝጸንሐት ጋንታ ኢኒዮስ እውን ውዕሉ ከተሐድሰሉ ኣይከኣለትን። 35 ዓመቱ ረጊጹ ዝርከብ ኤልያ ቪቪያኒ፣ ዝቕጽል ዓመተ ስፖርት ክወዳደረላ ዝኽእል ጋንታ ኣይረኸበን ዘሎ። ንሱ ግን ኣብ ጂሮ ዲ ኢታልያ ናይ ምስታፍ ድሌታት ኣነጺሩ እዩ። ኣብ ደረጃ ወርልድ ቱር ኤልያ ቪቪያኒ ናይ 100 ዓወታት ጉዕዞኡ ምብጽሑ ዘይተርፍ እዩ። ይኹን እምበር፣ እዚ ኢጣልያዊ ገዲም ተቐዳዳማይ ዕላምኡ ከሳኽዕ እንተኾይኑ፣ ምስ ኣብ ደረጃ ወርልድ ቱር እትነጥፍ ጋንታ ክጽንበር ክግደድ እዩ። ንቪቪያኒ ናብ መሳርዐን ንምጽንባር ዝቃለሳ ዘለዋ ኢጣልያውያን ናይ ፕሮ ቲም ክለባት ፖሊቲ ኮሜታን ባርዲያንን ድማ፣ ቪቪያኒ ሸቶኡ ክወቅዕ ከብቅዖ ዝኽእላ ክለባት እየን። ብዘይካ እዘን ኣቐዲመን ዝተገልጻ ክለባት፣ ከም እስራኤል ፕሪምየር ቴክ፣ ቱዶር ፕሮ ሳይክሊንግን ሎቶ ደስትንን እውን ኣብ ዙርያኡ ይንቀሳቐሳ ምህላወን ይሕመያ እየን። ቪቪያኒ ዕድመኡ ኣብ ግምት ብምእታው፣ ኣብ ሓጺር ዝርሕቐቶም ውድድራት ኣድማዒ ኮይኑ ናይ ምውጻእ ዓቕሙ ጌና ኣብ ቦትኡ ከም ዘሎ እዮም ስድራ ቤት ቅድድም ብሽክለታ ዝምስክሩ። ራብዓይ፣ ታደይ ፖጋቻ። ታደይ ፖጋቻ ኣብዚ ስም ዝርዝር ካብ ዝርከቡ ተቐዳደምቲ እቲ ብዝያዳ ን100 ዓወታት ኣብ ዝሓጸረ ግዜ ክበጽሖ ዝኽእል ተቐዳዳማይ እዩ። ዋላ እኳ ታደይ ፖጋቻ ኣብዚ ስም ዝርዝር ካብ ዘለዉ ተቐዳደምቲ ን100 ዓወት እቲ ዝረሓቐ ቁጽሪ ዘለዎ ተቐዳዳማይ ይኹን፣ ን100 ዓወት ንኽበጽሖ ዝተርፎ 12 ዓወታት ግን ኣብዚ ዓመተ ስፖርት ኣብ ጂሮ ዲ ኢታልያን ዙር ፈረንሳን ጥራይ ዘመዝገቦም እዮም። ፖጋቻ ኣብዚ ዓመተ ስፖርት ምስ ዝተጓናጸፎ 25 ዓወታት ኣብ ግምት ብምእታው፣ እቲ ተሪፍዎ ዘሎ ትሕቲ ፍርቂ ናይዚ ሎሚ ዓመት ዘመዝግቦ ናይ መድረኽ ዓወት እዩ። ፖጋቻ ናይ ዝቕጽል ዓመት ውድድሩ ኣብ ዙር ሕቡራት ኢማራት ዓረብ እዩ ክፍልም። ኣብዚ ውድድር ድማ ብውሕዱ ክልተ ወይ ሰለስተ ዓወታት ከመዝግብ ትጽቢት ይግበረሉ። ፖጋቻ ቅድሚ ናብ ናይ ግራንድ ቱር ውድድራት ምእታዉ፣ ኣብ ዘለዉ ከም ሚላን ሳን ሬሞ፣ ዙር ፍላንደርስን ዝኣመሰሉ ውድድራት ክሳተፍ እዩ። ፖጋቻ ብዘለዎ ቁመና ዝቕጽል እንተኾይኑ፣ ኪንዮ 100 ዓወታት ነቲ ናይ ማርክ ካቨንዲሽ ኣሃዝ ማለት 165 ዓወታት ክበጽሖ ከም ዝኽእል ብዙሓት ይሰማምዑ። ኣብ ዝቕጽል ዓመተ ስፖርት ከም ናይ ሎሚ ዓመት ተመሳሳሊ የእጋር ሒዙ ካብ ማህረምትን ሕማምን ነጻ ኮይኑ ውድድራቱ ምስ ዘካይድ ድማ ኣብ ታሪኽ ተበጺሑ ዘይፈልጥ ዓወታት ከመዝግብ ልዑል እምነት ተገይሩሉ ዘሎ ተቐዳዳማይ እዩ። ታደይ ፖጋቻ 88 ናይ ፕሮፌሽናል ዓወታት ዘለዎ ተቐዳዳማይ እዩ። ሓምሻይ፣ ስሎቬንያዊ ፕሪሞዝ ሮግሊች። ምስ ወዲ ሃገሩ ታደይ ፖጋቻ ብማዕረ 88 ዓወታት ናብ 100 ዓወት ዘምርሕ ስሎቬንያዊ ፕሪሞዝ ሮግሊች እዩ። እዚ ስሎቬንያዊ ኣብዚ ዓመተ ስፖርት ሸሞንተ ናይ ፕሮፌሽናል ዓወታት እዩ ኣመዝጊቡ። ነፍሲ ወከፍ ዓወቱ ድማ ኣብ ናይ ወርልድ ቱር ውድድራት ዝተጎናጸፎም እዮም። ነፍሲ ወከፍ ዓወታት ናይ ፕሪሞዝ ሮግሊች ፍርቆም ኣብ ናይ ግራንድ ቱር ውድድራት ዝተዓወቶም ክኾኑ እንከለዉ፣ ንድምር ናይ ግዜ ዓወታቱ ኣብ ቮልታ ስጳኛን ክራይተሪዩም ዶፊነን ናይዚ ዓመት ዘጠቓለለ እዩ። ዝሓለፈ ዓመት 15 ዓወታት ዝሓፈሰ እዚ ስሎቬንያዊ፣ ነዛ ተዛዚማ ዘላ ዓመተ ስፖርት ከም ሓያልን ተጠማትን ተቐዳዳማይ ኮይኑ እዩ ኣትይዋ። ሮግሊች ን100 ናይ ፕሮፌሽናል ዓወታት ንምእታው ዝመጽእ ዓመተ ስፖርት ክሳተፎም ዝመርጾም ውድድራት ወሰንቲ እዮም። ከም ታደይ ፖጋቻ፣ ዮናስ ቪንጌጋርድ ኣብ ዘለውሉ ውድድራት ክሳተፍ የብሉን። ሮግሊች ዝመጽእ ዓመት ቀዳማይ ዕላምኡ ን100 ናይ ፕሮፌሽናል ዓወታት ከመዝግብ ምዃኑ ሓቢሩ እኳ እንተሎ፣ እቲ ናይ ዙር ፈረንሳ ናይ ምዕዋት ሕልሙ እውን ጌና ከም ዘይሃሰሰ እዩ ዝሕብር። ነዚ ክውን ንምግባር ግን ልዕሊ እቶም ኣብ ጥርዚ ቁመና ዝርከቡ ተቐዳደምቲ ጸብለል ኢሉ ክጸንሕን ክመጽእን ከገድሶ እዩ። ኤሪትራዊ ኣፍሪቃዊ ጸሊም ቢንያም ብርክሊሎ ተስፋ ዝወለዶ ኣቤት ራኢ ዓይኒ ንስሪ ኣግዚምካና ዓቢ ክብሪ። He's a hero to his nation. ናብ ካልእ ዜና ምስ እንሰግር፣ ስጳኛ ካብ ዘፍረየቶም ብሉጻት ተቐዳደምቲ ሓደ ዝኾነ ኣሌኻንድሮ ቫልቨርደ ንሃገራዊት ጋንታ ብሽክለታ ስጳኛ ብመዝነት ምዕላም ክመርሓ ካብቶም ብሕጹይነት ቀሪቦም ዘለዉ ተቐዳደምቲ ምዃኑ ኣብ ስጳኛ ሰፊሕ ዝርግሐ ዘለዋ ማዕከን ዜና ኣስ ሓቢራ። ብመሰረት እታ ማዕከን ዜና፣ ህሉው ኣሰልጣኒ እታ ሃገራዊት ጋንታ ፓስካል ማሞርለር ኣብ ውሽጢ እቲ ፈደረሽን ናብ ሓድሽ መዝነት ይድህብ ብምህላዉ፣ እቲ ናይ ስራሕ ቦታ ክፉት ኮይኑ ኣሎ። ድሕሪ ናይ 20 ዓመታት ናይ ብሽክለታ ጉዕዞ፣ ቅድሚ 2 ዓመታት ካብ ኮረሻ ብሽክለታ ዝወረደ ቫልቨርደ፣ ኣብ ብሽክለታ ኣብ ዝጸንሓሎም ክልተ ዕቑዳት 143 ዓወታት ክሓፍስ እንከሎ፣ ኣብ 348 ውድድራት ድማ ኣብ ፖድየም ዘደይብ ደረጃ ሒዙ ወጺኡ። ብዘይካዚ፣ ቫልቨርደ ኣብ 2018 ሻምፒዮን ዓለም ክኸውን በቒዑ ዝነበረ ተቐዳዳማይ ምንባሩ ዝዝከር እዩ። ብሪጣንያዊ ተቐዳዳማይ ቲም ፒድኮክ ካብታ ክጻወተላ ዝጸንሐ ዝዓበየት ናይ ሃገሩ ጋንታ ኢኒዮስ ግሪናደርስ ወጺኡ፣ ናብ ናይ ፕሮ ቲም ጋንታ ኩዊሰር 6.5 ክጽንበር ኣብ ስምምዕ ምብጽሑ ሳይክሊንግ ኒውስ ሓቢራ። ወዲ 25 ዓመት ቲም ፒድኮክ ካብታ ንዝሓለፉ 4 ዓመታት ክጻወተላ ዝጸንሐ ኢኒዮስ ግሪናደርስ ክወጽእ ዝኸኣለ ድሕሪ ምስታ ጋንታ ዝበጽሖ ሓባራዊ ስምምዕ እዩ። ቶም ፒድኮክ ኣብ ኩዊሰር 6.5 ከም መራሒ ኮይኑ ንክጻወት እዩ ካብ ናይ ወርልድ ቱር ክለብ ኢኒዮስ ናብ ናይ ፕሮ ቲም ጋንታ ወሪዱ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።